ጽጌ እና ለምለም ተፈላለ ያሳተ ኦኬ ጽጌ በጣም ተናዳዲትና ምን ጋር ላይ ተከለሰብያ ሰላም ክብራት ተከታተልሲ መካቻ ኢንተርቴይንመንት እነሆም ትልሙድ ለማንተ ድማ ጋሻ መካቻ ኢንተርቴይንመንት ህዝና ቀሪውና ለና ሁሉ ግዜ እልተውና ሐሳብ ሬቶ ላተቀበልና ድማ ናዋካቱ መልስና ላስተካከልና አምን መጽፈለቱ አብጋሻ መካቻ ኢንተርቴይንመንት ድማ ብዙሓት ሞያለውም ፍላይ አብ ኪነጥበብ ዙሪያ ለነጥፉ አጋሽ ህዝናይና አምን መጽፈለቱ ለማንተ ድማ ብፍላይ አብ ገረሙን በለምለም አይኔ ልብል ገጸ ባህሪ ንፈልታ ጽጌ ከያን ጽጌ ህዝና ቀሪብና አለና ለለለና ጻንሒት ሰናይ ጻንሒት ከሆነና ላተመነና መካቻ ኢንተርቴይንመንት ሰብስክራይብ በመግባር ቻናልና ና ዩቲዩብ ቻናል ለማለት ነው ሰብስክራይብ በመግባር ቤተሰብ ላኹንኩም ሐሳብ ሬቶኹም ላኹምና ድማ ምሳና ልተፈላለዩ መዘነጋዕቲ መመርት ልኾን መደባት ክተግኒዩ ድማ በዛጋጣሚ ክንሕብር ንደሊ ካባና ልወፅ ዝግጅታት ድማ ወይ ፕሮግራማት ድማ ሼር ላይክ ላገበርኩም ምሳና ጻንሒት ክትገብሩ በዛጋጣሚ እዚ ሓደራ ክንብል ንፈቱ لو غشاي كملس مو استي انا كان شي جمره بلاي ملسم خي لتخاتل تمكاتشا انترتينمنت من وخان خي بدنبي قلت لصبل الناس خلاص عيت سيجي غير هيوتي بحال او غري من دما لملم عيني بمالي فلت صقي فلاي على كوليدج كنطوا تغراين تمرق خمو بودن جمر تو متى لفتو نا كنت حزله لخيو درجه بقدميو لنبرك صانحيت ويم او كوليدج كنت وا تگراي لنبرك صانحيت هاي مسل بدحري خلاف صراحتي بهمياتي خستي كاوزين جمر اشي قدمي كوليدج كنت وا تگراي متاي من معينت انقسقسي نبرن او غزاي صحف بقى كتون لم صحفهم لخلا تشاوش طي انتلو نيرمبي አብ ደጎ ጽፋ ሐምዘንተን ተሳተፍኩ ኮሌጅ ክለጣባት ሐምለሎ ለአርከ ያ ነግራት ላዝቃቲ ግራትኒ አርቲ እንደገና ቆንጆ መሐራን ጽባት ላይ በጣም ለሐገዝ ነው መሐራን ለው ላተም ከመስክነው ፎቲ ካውን ስራህ እንደገና ሐምት ፈልጦ ገሬ ሙንስኻለ ተዋሳይ ሐም ደቅ ክላስና ወለልና ክሩ ለዝህ ዳርጋስ ደቅ ክላስና ካዋና ቀድመና ለወዳ ነይኹም ና ደራስና ዳይሬክተር ታነግስት ምስኡ ብዙሓትና ግሩፕ ስራሕታት ኣብ መድረኽ ንሰርሕ ነርና ኣሳይመንት ምናምን ክወሃበና ተሎ እሱ ዳይሬክተር ንብዙሕ መዓልትታት ኣብ ትምህርትስ ዳይሬክተር ዩ ነይሩ እና ንሰርሕ ነርና ብሓደ ካብኡ ስራሕ ኣሚኑሉ ትኽእል እየ ኸ ኢሉ ሂብኒ ካብኡ ሰሪሐ ማለት እዩ ይ ኣብ ደገ ቅድሚ ኮሌጅ መታየ ምንም ዓይነት እንቅስቃሴ ይነበረኒ አብ ገረሙን ክጀመርተሎ ኣብ ዩቲዩብ ቻናል እዩ ተጀሚሩ ብደንብ እና መጀመርያ ቅድምቱ ላብ ና ቴሌቭዥን ሚድያ መምፅኡ ላብ ና ቴሌቭዥን ስሩዕ ዝኾነ ና ሴትኩም ዝሓልፈሉ መንገዲ መምፅኡ ኣብ ዩቲዩብ ተቐባልነቱ ሃመይ ነይሩ ብሃመይ ከ ተጀሚሩ ብደንብ ስቲ ስለ ገረሙን እቱ ካብ ትምህርቲ ቤት ጀሚርኩም ዝነበረ ፃኒሒት ክኾን ይኽእል እዩ ምስ ተጀመረ ተሽዑቱ ዝነበረ ምክንያቱ ከቢድ ነይሩ ሆፕ ቱ ኦዲየንስ ለብዙሕ ስለለይነበረ ስለዚ ነዋግዕ ብሃመይ ተቐባልነቱ ሃመይ ነይሩ እወ መጀመርያ ላብ ዩቲዩብ ይኹን ኣትዩ መጀመርያ ዝተወሰነ ፓርቲ ቀሪፅና ካብኡ እሱ ዶክመንት ብምሓዝ ላብ ቲቪ ኸይዱ ካብኡ እሱ ተረእዩ ዕቤት ቋንቋ ትግርኛ ዝኾነ እንትንኒአዎ ብልብል ቦታ ሂቦምና ተኸኣለና ዝኩሉ ንሰርሕ ለና ንሕፍርናዮ ይመስለኒ ሃመሃማይ እና መጀመርያ ላብ ቲቪ እቲ ዶክመንት እሱ ኣርባዕተ ፓርት መጀመርያ ዓሰርተ ፓርት ዝኾኑ ማለት እዩ ኢና ሒዝና ከም ዶክመንት ሒዝና ከይድና ላብ ዲw ቲቪ ካብኡ እሱ ብምርኣይ ዝኾነ ዕቤት እኒአዎ ያ ቋንቋ ትግርኛ ኢሎም ስለለኣምንሉ እዮም እንትን ቦታ ሂቦምና እወ ካብኡ ኣነ ብልተኸኣለንስ ካብ ሕዚ ሓይለይ ፀንቂቐ ዛለላትንስ ክሰርሕ እየ ይሰርሕ ዘለኹ ኣይንሕፍሮም እየ ክብል ለምለም ዓይነ
ስገጸ ባህሪ ማለት እዩ ብፍላይ ምስ ዘብራብሩክ ለለዎ ኮላብሬሽን ኣብ ገረሙን ብዙሓት ፈተውታም ለለዎ ቱቲ ምሱ ብጀነራል እቲ ናይ ገረሙን ተቐባልነታም ለለዎ ይፍለጥ እዩ ግን ኣብ ክልቲኹም በተለይ ኣብ ኣኸ ኣብ ዘብራብሩኸይ ሞርት ገጸ ባህሪ እንደገና ብደንቢ ተታሒዙ እዩ ሞ እስቲ ሰብልወኩም ፊድባክ እታይ እዩ ብፍላይ ምስ ፅጌ ለተሓዘ የሊ ዶ ዝገፀ ባህሪ ባዕሉ ቅድሚኡ እንታይ ለተሓዚ ነገር ኒዮ እስቲ ኣይ ምስ ፅጌ እኳ ይመስለኒ ፅጌ ፅጌ ና ለምለም ተፈላለያ ሰባት እየ ፅጌ ብጣዕሚ ተናዳዲትና ምንጋር ላይ ትኽእል ሰብ እያ ብጣዕሚ እያ ትናደድ ግን ምንጋር ላይ ትኽእል ዝልተናደድትሉስ ኣውፅኣ ክትናገር ከምዚ ከምዚ በድልኹምኒ ኢላ ክትናገር ወይ ከምዚ ገርክኒ ኢላ ክትናገር ኣይትኽእል ወይ ክትበክ እያ ወይ ተበሳጨ ጨጉርኣ ሓሚማ ሰቕ ክትል እያ ለምለም እንደገና ብጣዕሚ ተጫዋቲት ብጣዕሚ ደስ ዝብል ኣዶ ንድዕብቻ ውላዳ ብጣዕሚ እያ ትፈቲ ብሓፂሩ ሳርፍረህቲ ትግራዊት ኣዶ እያ እና ንፅጌስ ዓብሊላታ እያ ለምለም ዓይነይ ዝኾነ ዝተመሓየሸ ባህሪ ክህል እያ ምስ ሰብ ተረዳዳኢት ክትኾን ተናጋሪት ክትኾን ሓሳባ ብለለዋ እንተ ሓሳባ ክትገልፅስ ገይራታ እያ እና ፊድባክ ለ ደስ ባሃሊ እዩ ዳዘብሪ ኣብርክስ ድኽነት እኒኦ ግን ፍቕሪ ለ እኒኦ ኣብ መብዛሕትኡ ትርአ ተለካ ለ ድኽነት ተሃሊስ ዓጭዓጭ እኒኦ እዩ ክብድ ይብል ይመስለኒ ብትኽክለ ኣብ ተባስኦ ክትርእዮ ተለካና ኣብ ኖርማል ላይፍ ክብድ ይብል እዩ ምስ ለሎና ንሮ ክብደት ምስ ድኽነተስ ንሸይስ ይከብድ ይመስለኒ ከም ድራማ ቀለለ ቢልና ንሰይንብሎ እና ብቻ ግን ተኸበደ ዋላስ ምንም ዝወፅእ ለውጢ ዝመፅእ ለውጢ የለይ ስለተጨቃጨቕካ ስለኾነ ይብል ያነ ወይ ለለ ቆልዑ ስለተጨነቆ እንድሕር ምንም ይቀይሩ ኮይኖምስ ምንም ዝመፅ ለውጢ ይህሊ ካብ ሃምኡ ግን ትፍቕሪ ይሕሽ ብልብል ይመስለኒ ለምለም እናዘብራኣሮ ክተስማዕምዕም እዮም ዝነብሩ ክስማዕምዑ ዝገብሮም ለ ስለተጨቃጨቆ ዝመፅእ ለውጢ የለ ኢሎም ስለዝኣመኑ ይመስለኒ እና ደስ ሃሊ ፊድባክ ኒአዎ ካብ ሰብ ደስ ሃሊ በቃ ብናማን ይኹም በቃ ስኹም መማህራን ይኹም ክብድ ይብል እዩ በርግጥ ግን በቃ በተለይ ዝኾነ ግዜ ቆረፃ ነይርናስ ዝኾነት ኣብ ደገ ትነብር ሰበይት እያ እና መፅያ ሰላም ኢላት ና መናምን በቃ ስኻትምስ ንሓዳሪ ሳትሪፍኩም ለኢኹም ካብ ምፍራስ ኢላትንስ በቃ ማዕራ ንድዝድየ ለባዕለ ዝተሰምዐኒና ብቻ ከቢድ እዩ ከምዚ ኣብ ልዕሊ ሓላፍነት ሓላፍነት ኢሉ ውስኸልካ ስኻስ በቃ ከምዚ መምህር ኒ ሓቂ መምህራኒ ኢላ እየ ሃኒፆምኒ እናስ ስራሕ ስክሰርሕ ገይሮምኒ ካብ ኣነ ለለ ኣብዚ ህዝቢ ስዝኾነ ሓላፍነት ፅቡቕ እንትን ክንገብር ሓላፍነት የሸክመና ኣሎ ማዕረ ንድሕር ሓዳር ትዕሪ ኮይንካስ ከቢድ እዩ እኒኦ በቃ እና ደስ ባሃሊ ፊድባክ እኒአዋ ብፍላይ ድሕሪት መልስ ከብለክም ንእሸይ ኣብዚ ኣብ ኮሌጅ ክነ ጥበባ ትግራይ ና ስክሪን ብስክሪን ይኮናይ ግራጅዌት ዝግበር ብዙሕ ግዜ ሓና ክንምሃር ተለና ለ ክንውደት ኣለና ለ ከምኡ ተመሳሳሊ ቲያትር ሃማይ ስለልወዳ ክስኽለ ላብና ስክሪን ስራሕ ተኣቲ ተለኺ ልዩነት ዋመይ ነይሩ ማለት ኣፈላለዩ የኸበረዶ ከዚ ቲያትር ብዙሕ ግዜ ላስራሕካ ላተማሃርካ ብቲያትር ተቐሪፅካ ወፂኢኻ ናብና ስክሪን ስራሕ ንሽ ይከብድ እዩ ከመይ ነይሩ ስቲ ትጅምር ተለኺ ለጋጥመ ክተጓነፈ ክኸውን ይኽእል እዩ ኣብቲ ሽዑቱ ዝነበረ በተለይ ኣብቶ ጀማምራ ከመይ ነይሩ ድሓር ምስ መለክኩም እኳ ፅቡቅ ተኾነ ኣብቶ ጀማምራ ግን ንእሽተ ዝኸውዱ ነገራት ክልዎ ክእል እዮም ስ ስለዚ ነዋጋ እሺ ካብ ቲያትር ስክሪን ይቀልል እየ ልብላዕ ስክሪን ብጣዕሚ ይቀልል ኣነ በርግጥ ቲያትር ብጣዕሚ እየ ዝፈቲ ብጣዕሚ ዋላ ከዚ ቲያትር ተዝሰርሕ ክስራሕ ተለ ግንስ ክሰርሕ ይደልየ ብጣዕሚ እየ ዝፈቲ ቲያትር ግን ቲያትር ክብድ ይብል እዩ ቲያትር ማለት ንሰብ ዋላ ቀሊል ክመስሎ ይኮን እንድዒ ብቻ ነዚ ኣብዚ ስራሕ ዘሎ ሰብ ግን ቲያትር ብጣዕሚ እዩ ከቢድ ድሕር ሓደ ግዜ ኣብ መድረክ ዝኾነ ነገር ፈሪስካስ ምንም እንትን የብልካ ምንም ክተብሎ ትኽእል ክትሽፍኖ ተኽኢልካ በርግጥ ክትሽፍኖ ይከኣል እንድዩ ግን ተፈሪስካስ በቃ ከቢድ እዩ ስክሪን ግን ከትጌርካ እንደገና ክትሰርሕ ትኽእል ኢካ እና ቀሊል ዝገብሮ ማንም ሰብ ፊልም ክሰርሕ ይኽእል እዩ ተምሃረይ ተምሃረስ ምንም እዚ ገፀ ባህሪ ከምዚ ዓይነት እዩ ተባሂሉ ተሳኢሉ ገፀ ባህሪ ንድሕረግኒካዮስ ስለ ፊልሚ ምንም እውቀት ይሃልዮ እያሃልዮ በለየ ገድስስ ክሰርሕስ ይኽእል እዩ ቲያትር ግን እሽ ክብድ ይብሉ እዩ ብጣዕሚ ስለዚ ቀሊል ክየ ክሰሪሕ ክዮ ማለት እዩ ብድሕሪኡ እቶም ዝመፁ ስራሕትስ ለቀለለ ክየ ክሰሪሕ ክዮ እዎ ክብል ይኽእል ምክንያቱ ኣብቲ ኣብ
አብ ቲያትር በርግጥ ምስ ቲያትር ይጋጨ ካዩ ድምጽ ኒኦ እና እሽት ተወስተሎ ሸኸው ዲብለ ካይኾን ኢላ ኻምቤ ትወንኡ ቀሊል እዩ ከምዚያ ከምዚያ ኣግበራት በሃል ትገብር ዝኾነ ስሕት እታለዎ ከተባሂሉ እንደገና ትደግሞ ናቐሊል እዩ ኣብ ቲያትር ግን ድሕር ፈሪስካ ፈሪስካ እዩ ግን በርግጥ ኣብ ቲያትር ብጣዕሚ እዩ እስቲ ድሕሪቱ ካብ ኮሌጅ ክነጥዋት ትግራይ ምስ ወፃእ ክኾን ይኽእል እዩ ቅድሚኡ ኣብ ናብ ኮሌጅ ክነጥዋት ትግራይ ፃኒሒ ትኽለ ክኾን ይኽእል እዩ ብኣጠቃላለ ክንደይ ላኸሉ ስራሕ ስራሕ ሰሪሕ ኸ ኣብ ምንታይ ምንታይ ተሳቲፍ ኸ ስለዚኦም ናዋጋዕ ናስክሪንኣብ ቲያትር ክኾን ይኽእል እዩ ኣብ ፊልሚ ብፍላይ ሃይል ካብ ዝጀመር ክሉ መፈለምታ ስራሕ ኸ ታይታይ ነይሮም ክንደይ ላኸሉ ስራሕ ትሰርሕ ኸ ብቻና ስክሪን ዓይኒ ብዓይኒ ሰሪሐ ፋራ መንከራ ሰሪሐ ገሪኦም እኒኦ ብዓብኡ ስካብ ሕዚ ዘሎ ሓድሽ እኒኦ ሕዚና ዮሃንስ ምንጥብጣብ ልብል ንሰርሕ ኣለና ቲያትር ግን ካውቃ ልብል ቲያትር ናብ መጀመርያ ቲያትር ብጣዕሚ የድፎት እዮም ኤርምያስ ይመስለኒ ዘጋጠሚስ ገብረ መስቀል ዳይረክት ገይርዎ ትፅሑፍልና እዩ እዩ ደራስና ዳይረክተር ኣሚኑ ኣየ ቀዳሚ ዓመት ናይ ረሻዒቱ ስራሕለ እና ቀዳሚ ዓመት ማለት በባየ ብጣዕሚ ከቢድ እዩ ምንም ምስለ እንት ንፈልጦ የብለይ ግን በቃ ትኽእል የ ኸኢሉ ሰሪሐ ቆንጆ ኮይኑ ትግራይ ቲቪሻዕ ተቋሪፀሞ ነይሮም እና ቆንጆ ስራሕ ነይሩ ናብ መጀመርያ ስራሕ እዩ ኣብ ክላስ ይሰርሕ ነይረ ግን ናብ መድረኽ ላብ ተመልካቲ ዝወፀ ናብ መጀመርያ ቲያትር ካብ ቃሊና ኤርምያስ ብጣዕሚ ኢለድንኦ ደጋጊመ ብጣዕሚ ኢለ መስግኖ ብውለ እዩ ምሳለና ማዘር ካራክተር እያ ነራ ምስ ጆይና ሰሪሕና እዩ ኣሻዕቱ ሰብይቲ ኮይና ወ ካብኡ ና መጀመርያ ና ማዘር ካራክተር እዩ መሰረት ና ስራሕ እዩ ቱ መሰረት እቱ ና ዳዝብራውሩክ ፋሚሊ መሰረት ካብ ቲያትር ጀሚሩ እዩ ነሩ ማለትእዩ እዩ ነይሩ ካብኡ ና ፅጌ እንደገና መሰረታ ና ማዘር ካራክተር መሰረታ ካብ ቃል እዩ እና ቆንጆ ነይሮ ኣብዝለ ቆንጆ ደሳለ እዩ ብፍላይ ሕዚ ኪነጥበብ ትግርኛ ምንስርራይ ምላዓዓል ፈጢሩ እዩ እሞ በተለይ ኣብዚ ክልተ ዓመት እዙ ፅቡቓት መድረኻት ላተፈጠሩ እዮም ልስኻቶም ለለ ኣፍቱ ና ኪነጥበብ ትግርኛ ፅቡቕ ምንቅስቃስ ትገብሩ ኣለኹም ብፍላይ ሕዚታት ግን መድረኻት ለ ላተፈጠሩ እዮም ብፍላይ ናብ ወረዳታት ኣብ ትኸዱሉ ግዜ ካብ መቐለ ውፅኢልኹም ናብ ህዝቢ ኣብልተኣትዩሉ ግዜ ናብ መድረክ ስራሕ ትሰርሕሉ ግዜ ተቐበልነቱ እንታይ ምስል እንታይ ይብልኹም ኣብኡ ዘለዉ ለጋጠምኹም ተጓንፎታት ኸ ስለዚኦም ንዋጋ ቆንሶ ዩ ተጓንፎ ትግርኛ የዓቢሎ ዘይኮነስ ትግርኛ ዓብዪ እዩ በርግጥ ላእየ ማለት መስዋዕት ከድሊ እዩ ቅድመና ነበሩ ሰባት ኣይተጠቐሙ በርግጠ ወ ይተጠቐሙ ናይና ናብ ምርዳእ ፀገም ይመስለኒ ናይና ንሕብረተሰብና ናብ ምርዳእ ፀገም ይመስለኒ ወይ ለለ ኣለዎም ርኢ ካስሒቕ ካስቕማል እዩ ነይሩ ቀደም ከዚ ንእሽተይ ንእሽተይ ላተምሃርና ላፈለጥና ለብል መፃና ቁፅሪ ኣርቲስ ሓደ ከምቲ ና ማሕበረሰብ ፖለቲካል እኒኦ ማሕበራዊ ኑሮ እኒኦ ኣርትለ ሓደ ኣካል ና ማሕበራዊ ኑሮ ና ፖለቲካል ናኩሉ ሓደ ኣካል ምዃኑ ስላተፈለጠ እዮ ከዝምበይ ትግርኛ ካብ ቀደም ዓብዪ ነይሩእዩ ብዙሓት ተሰርሐም እዮም ኣንሕናስ እንድዒ ግዜ እንትን ኢልዎ ይኮን ኣንሕና ፅቡቕ ከዝምበይ ብጣዕሚ ቆንጆ ቆንጆ ስራሕ ዝተሰርሐሉ ግዜ ኣነስ የስታወሰይ ህፃን ልሃለኹ ብጣዕሚ ንመዓት ድራማ ትግራይ ቲቪ ኣብ ኣዲስ ኣበባ ምስ ኢቲቪ ዝሃለየ ሰንበት ምሳና ንከታተል ነርና ዳስ ሰብላ ከድና ገለኢናምታታዊ ኣለዋ ምናምን ብጣዕሚ ብዙሓት ስራሕቲ ላ ተሰርሑ ነይሮም ግን ቱ ሕዚ ሞር ኦዲንስ የረዩ ነይሩ ኣብዙሓት ሰዓት እንደገና ኦዲንስ ተመሊሱ ብደንብ ላረዩ እዩ